ሰላም ንኩልኩም እዛ ቪድዮ እዚኣ ከመይጌርና ናብዚ ተዳሊ ደሎ ናይ ኦንላይን ኮርስ ንምዝገብ ከመይጌርና ነቲ ዌብሳይት ንጥቀመሉ ትሕግዝ ቪድዮ እያ። እዚ ሕጂ ዝርአኩም ዌብሳይት ካብቲ ቅድሚ ሕጂ መፅሓፍቲ ድሽየጦ ነበረ ፍልይ ድበለ እዩ። ስለዚ ከመይጌርና ንጥቀመሉ ክንርኢና መጀመርያ እቲ ብራውዘር ንብሎ ንከፍቶ እቲ ሰርች መግበሪ ሽዑ ሚል ዝብል ዶሜን ኔም ከምዚ ንፅሕፍ። እዚ እቲ ዌብሳይት ሚሊስ ለርን ዶት ኮም እዩ። ናይ ቅድሚ ሕጂ ሚሊስ ቴክ ኣይኮነን፣ እዚ ሚሊስ ለርን ዶት ኮም ኣብዚ ንጥዎ። ንምቕፃል እቲ ዌብሳይት ከምዚ ይመስል። ኣብዚ ብዛዕባ ናሕና ባክግራውንድ ክተንብቡ ትኽእሉኹም። ዝሓለፈ ሕሉፍ ክስታይ ዩ ኤክስፔሪንስ። ንምቕፃል ኣብዚ ኦንላይን ኮርስ ድብል ንጥዎ። ከምዚ ንመስል ክመፀልና እዩ። ኣብዚኣ መሊስና ከዓ ክሊክ ሄር ትብላ ኣላ። ኣብዚኣ ንጥዎ። እቲ ኮርስ እዩ ድሓር። እቲ ኮርስ ከመይ ከም ድመስል በዚ ነግረና ኣሎ። እቲ ትሕዝቶ ናይቲ ኮርስ ብምሉኡ ብሰፍሐ ብዝተሓተ ክንርአና ኣብ ኣርባዕተ ሴክሽን ወይ ክፋላት ተኸፊሉ ዘሎ። ሓደ እቲ ሓፈሻዊ ትምህርቲ ኮምፒተር ድብል መባእታዊ ኮምፒተር እንታይ ኣብ ዝብል ኣርእስቲ ጀሚሩ ናብ ሶፍትዌር ናብ ሃርድዌር እዚ ኤስኤስዲ እንታይ እዩ፣ ከመይ ዝሰርሕ፣ እንታይ ዓይነት ኮምፒተር ክንገዝእ ኣለና፣ ቅልጣፈ ናይ ኮምፒተር ኣበይ ዝተመርኮሰ እዩ፣ እንታይ ክንርኢ ኣለና ኮምፒተር መግዛእና፣ ኮምፒተርና ብሶፍትዌር መንገዲ ከመይ ጌርና ንቆፃፀራ፣ ማዕረክ ንደይ ቢዝላ ፍሪዝ ክኾን ከሎ ፕሮግራም ከመይ ጌርና ንድምስሶ፣ ካልእ ብዙሕ እቲ መባእታዊ ዝኾነ ኣቆፃፀራ ወይ ናብ ኮምፒተርና ክንቆፃፀረላ ንኽእል መንገድታት ኣብዚ እዚ መብርሂ ጥራሕ እዩ። ሕጂ እዚ መብርሂ ወይ ሌላ ወይ ኣስተምህሮ ጥራሕ እዩ። ወንሓንቲ ምዚ ፕራክቲካል ነገር የብሉን። እዚ እውን ከምኡ ሶፍትዌር እንታይ እዩ፣ ኣብ ክንደይ ምቀል ነናዩ፣ ነታ ኮምፒተር ቀንዲ ዘድልያ ሶፍትዌር ደስራሓን፣ እቲ ነታ ኮምፒተር ድፅግናን፣ ወይ እቲ ንሕና ንጥቀመሉ ኣፕሊኬሽን ፈላለዩና ብሰለስተ ክንርኤና እንታይ ይመስል፣ እንታይ ዓይነት ፕሮግራም ክንጥቀም ንኽእል፣ ከምኡ እውን እቲ ንሕና ንጥቀመሉ ፕሮግራማት ከዓ ኣብዚ ኣሎ። ስለዚ ኣብዚ ከምዚ ትሪኦ ዘለኹም ምዝገባ ኣለካ ክትሪኦ ድብለኒ ዘሎ ኣብዚ እውን ከምኡ ኣሎ። ብምቕፃል እዚ ኩሉ ዝተምሃርናዮ ኣብዚ ቀዳማይ ምዕራፍን ኣብዚ ካልኣይ ምዕራፍን ብተግባር ከመይ ጌርና ኣብ ኮምፒተርና ነውዕሎ ክንርኢና ማለት እዩ። ብፕራክቲካል ስቴፕ ባይ ስቴፕ ብዛዕባ ፅገና ኮምፒተር፣ ሃርድዲስክ፣ ዊንዶውስ ኣፕዴት፣ ዲስክሊናፕ ፅገናት ዊንዶውስ ካልእ ኩሉ እቲ ሰብ ክፅጉኖ ዘሎ ኮምፒተር ክዝሕለና ክላድያ ወይ ዝተፈላለዩ ነገር ክመፅእ ከሎ ብከመይ ንዕርዮ ኣብዚ ኣሎ ዚ ቪድዮ እዚ ማለት እዩ። ነብሲ ወከፍ ቪድዮ ካብ 15 ደቂቃ ኣይሓልፍን እዩ። ምክንያቱ ኣሰልቻዊ ከይከውን ስትሬት ብቐጥታ ናብቲ ፖይንት እዩ ድኸይድ ናብቲ ኣስተምህሮ። ኣብቲ ራብዓይ ክፋል ከዓ ብዛዕባ እዚ ሳይበር ሴኪሪቲ ዝበሃል ብዛዕባ ውሕስነት ዝተፈላለዩ ዓይነታት እዞም ቫይረስ ማልዌር ንብሎም እንታይ እዮም፣ ኣብ ክንደይ ክፈሉ፣ ብከመይ ንኮምፒተርና ይጎድእዋ፣ ኮምፒተርና ክንደይ ኣንቲቫይረስ ይደድልያ፣ ኣበይ ከና ንረክቦ፣ ሰርሕ ኣሎ ድዩ ኣይሰርሕን ዘሎ ኩሉ እዚ ብዛዕባ ናይ ኮምፒተርና ውሕስነት ናይ ኮምፒተር ድምልከት ከዓ ኣብዚ ብምሉኡ ክንሪኦ ንኽእል ኢና ማለት እዩ። እንታይ ዓይነት ሶፍትዌር ክንጥቀም ንኽእል ብነፃ ከመይጌርና ኮምፒተርና ካብ ቫይረሳት ይኹን ካልእ ተጎዳእቲ ነፃ ንገብራ ኣብዚታት ኣሎ ማለት ሕጂ ኣብ ነብሲ ወከፍ ቪድዮ እዚ ኩሉ ምስ ወዳእናዮ ኣብዚ ሕቶ ኣሎ ማለት እዩ። ኣብነት ሸውዓተ ሕቶታት ኣሎ ብዝቕነት ካብዚ ኩሉ ዝተዋፀ ማለት እዩ ክንምልሶ ንኽእል ኢና። ምክንያቱ እዚ ትምህርቲ እዚ ሰርቲፊኬት ኣለዎ ኩሉ ኣብ ነብሲ ወከፍ ሴክሽን ሕቶ ምልስን ኣሎ ማለት እዩ። ነቲ ናሕና ገምጋም ናይ ርድኢት ክስታይ ንክብለና ክንሪኤና ፀኒሕና። ስለዚ እዚ ኩሉ ይመስል ከባቢ 23 ቪድዮታት እዚ ኮርስ ማለት እዩ። ስለዚ ከመይ ጌርና ንምዝገብ ኣብዚ ኣሎ። ሕጂ እዚ መጀመርያ ስለ ዝኾነ እቲ ዋጋ $59 እዩ ዘሎ ዶላር እስካብ ዕለት 7 ይድብል ዘሎ። ስለዚ ምናልባት ኣብ ስዊድን ተለኹም 500 ገለን ኮሮና ካልካል ከምኡ ብዙሕ ክስታይ ኣይኮነን ማለት እዩ። ሰብ ሙሉእ ክምሃር ስለ ዝደለና ኢና ከምዚ ጌርና እዮ እምበር እዚ ካልኣት ኮርሳት ንሪኦ 3-4 ዕፅፍ ዋጋ እዩ። ግን እዚ ሰብ ክምሃር ብምባል ኢና ከምዚ ጌርናዮ። ስለዚ ኣብዚ ትምህርቲ ንክንጅምር ሬጅስተር ንብል ማለት እዩ። ኣብዚ ሬጅስተር ምስ ገበርና ምስ ጠወቕና ቅሬታ ኣብዚቲ ኢሜልና ንፅሕፎ ፓስወርድ ኣብዚ ንፅሕፎ ንደግሞ መሊስናቲ ፓስወርድ እዚ ሓድሽ ፓስወርድ እዩ። ናይ ኢሜልና ናይ ካልእ ኢሜልና ኣይኮነን፣ እዚ ሓድሽ ኣካውንት ኢና ኣብዚ ነውፅእ ዘለና። ስለዚ ኩሉ ግዜ ንጥቀመሉ ኢሜልና ኣብዚ ንፅሕፎ ፓስወርድ ኣብዚ ፅሒፍና ኣብዚ ንደግሞ ሽም ስማቦ ቁፅር ቴሌፎን እዚአን ጥራሕ ንደድልያ ፓስወርድን ኢሜልን ክንዝክሮ ኣለና።
ብምቕጻል ኣብዚ እዩ እቲ መኽፈሊ። እዚ ከም ልክዕ ከምዚ ፔፓል እንጥቀመሉ መፅሓፍቲ ሰብ ትገዛሉ ብኦንላይን ዓይነት ሲስተም እዩ። ልዕሊ 5 ዓመት ተጠቀምናሉ እዩ። ብጣዕሚ ሰኪር ውሑስ ዝኾነ እዩ። ኣብቲ መፅሓፍቲ ናይ ምሻጥ ኩሉ ግዜ እንጥቀመሉ ኢና። ኣብዚ እቲ ካርድ ናምበር ብምእታው እቲ ኤክስፓየር ዴት ሰኪሪቲ ኮድ ብቐሊሉ ባይና ክንብላ ንኽእል ኢና። ምናልባት ኣብዚ እቲ ኮድ ምስእተናዮ ዝኾነ ናይ ኣድራሻ ናይ ገዛ ቆርቡ ተሓተና ኣብዚ ምናልባት ፖስት ኮድ ወይ ዚፕ ኮድ ዝበሃል ንዑ ንእትዎ እቲ ካርድ ናና ምዃኑ ከረጋግፁ እዮም። ድሕሪኡ ምናልባት እንድሕር ኮድ ኣለና ኮይኑ ብዝተፈላለየ ኮድ ድሕር መፂና ኣብዚ ጠቢቕና እቲ ኮድ ክንእትዎ ንኽእል ኢና። ዲስካውንት ኮድ እተለና እተ ዘይብልና ኮድ ግን ኣብ ከለና እቲ ካርድ ሓበሬታ ኩሉ ምስእተናዮ እዚ ዲቴል ምስእተናዮ ኣብዚ ባይናው ንብላ ማለት እዩ። ስለዚ ሕጂ ባይና ምስ በልና ሙሉእ ረጅስተር ጌርና ነቲ ቪድዮ ክንሪኦ ክንጅምር ኢና ሽዑ ንሽዑ ማለት እዩ። ስለዚ እቲ ቪድዮ ምስተበለ ከመይ ይመስል ክንሪኤና ምስኣተና ናብቲ ኣካውንት ኣብዚ ከኣትየ ኣብዚ ዳሽቦርድ እዚ ትመእተዊ እዩ። ሎጊን መግበር እንድሕር ኦሬዲ ኣካውንት ኣለና ማለት እዩ። ኣብዚ ሎጊን ገብረ ሎጊን ምስ ገበርኩ ከምዚ ዝመስል ገፅ ክመፃለዩ። እዚ ከዓ ብዛዕባ እቲ ሰርቲፊኬት ዝበልኩኩም ምስ ትምህርቲ ሰርቲፊኬት ኣለዎ። ብዛዕባ ትሕቶ መልሲን ከመይ መልሲ መሊስና ክንደይ ግሬድ ኣለና ክንርኢ ንኽእል ኢና። ካብ ነብሲ ወከፍ ቪድዮ ክንደይ ነጥብ ተዋሂልና ኣለና ምስ ወድኣና ምስ ሓለፍና ሽዑ ሰርቲፊኬት ኣለዎ እዚ ትምህርቲ ማለት እዩ። ደጋጊምና ነዚ ቪድዮ ክንሪኦ ንኽእል ኢና ስጋብ ዝርዳኣና ማለት እዩ። ስለዚ ከምዚ ምስ መፀልና መሊስና ነዚኣ ንጥውቃ ከምዚኣ ምስ ጠወቕናዮ ከምዚ ንሪኦ ዘለና እቲ ቪድዮ ክንሪኦ ንጅምር ማለት እዩ። ስለዚ ንኣብነት ኣብዚ ጥወቅ ዓይነት ቪድዮ ንምርኣይ ከምዚ ድመስል ይመፅእ። ነብሲ ወከፍ ቪድዮ ምስ ረኣናዮ ኮምፕሊት ክንገብሮ ንኽእልና። ምናልባት ከይንደናገር እዚ ርእየ ደቕ ንምሕጂ ረኣ ኸውን ከይንብል ኮምፕሊት እንድሕር ጌርናዮ ብከምዚ መንገዲ ከምዚ ላይን ገይሩ ከምዚ ካንስል እንዳገበርልና ይኸይድ። ተመሊስና ክንሪኦ ንኽእል ኢና ግን ሕብረና ኣሎ ከም ዝረኣናዮ። ከምኡውን ነዚ ኮርስ ክንደይ ፐርሰንቴጅ ከም ዝረኣና ኣብዚ ፕሮግረስ ሕብረና ኣሎ። ምናልባት ፍርቂ ናይዚ ኮርስ እንድሕር ርኢና ከባቢ 13 ቪድዮ እንድሕር ርኢና 50% ገይርኩም ኣለኹም ኢሉ ኣብዚ ፕሮግረስ የርእየና ማዕር ክንደይ ክስተ ንገብር ኣለና። ስለዚ እቲ ቪድዮታት ከምዚ ይመስል ኔክስት እንዳበልና ብምሉእ ትለስን ክንሪኦ ንኽእል ኢና። ከምቲ ዝበልኩኩም እዛ ቪድዮ ምስ ወዳእናያ ኣብዚኣ ማርክ ምስ በልናያ እዚኣ ኦንላይን ክግበረላ እዩ ማለት እዩ። ከምዚ ንሪኦ ዘለና እዚኣ ሕንፃፅ ክግበረላ እዩ ከም ዝረኣኽዋ ሕብር ኣለኹ ከይርስዖ ማለት እዩ። ስለዚ ከምዚ መፅእ ኣብዚ እውን ሕብረና ክንደይ ፕሮግረስ ንገብር ኣለና። ስለዚ እዚ መስልቲ ኣጠቃቅማ ናይዚ ዌብሳይት ብጣዕሚ ኢዚ እዩ። ኩሉ እቲ ቪድዮ ድሕር ርኢናዮ ንኣብነት ድሕሪት ክመለሰ ኣብዚ እዚኣ እታ መወዳእታ ቪድዮ ናይዛ ምዕራፍ እዚኣ ኣብዚ ምስ መፀና ነዛ መወዳእታ ቪድዮ ምስ ረኣናዮ ኣብ ታሕቲ ሕቶ መልስን ካብዚ ኩሉ ዝተዋፀ ኣሎ። ሕቶ መልሲ ማለት ርእስና ክትል ምግምጋም ኣብዚኣ ተ ኩዝ ተልናያ ሕቶታትን መልስን ኣሎ ማለት እዩ። ስታርት ንብላይ ናብዚ ነዚ ብከምዚ መንገዲ ካብቲ ቪድዮ ምስ ረኣናዮ ምናልባት ወላ ሕደይ ተረዳእና ኣብቲ ቪድዮ ኣብዚ ብምምፃእ ማዕር ክንደይ ተረዲእና ኣሎ ወይ ተረዳእና ንቸክ ክንገብር ንኽእል ኢና። ንኣብነት ክልጣፈ ናይ ሓደ ሲፒ ብከመይ ይዕቀ ንብላ ኣሎ ስቂኢሉ ክጥውቀ እቲ ቁኑዕ መልሲ ተገይረ ምናልባት ድሓር ትሪእዎ ከለኹም ተመሊስኩም ኣብዚ መፂኹም ከይትሪእዩ ስቂኢለ ዋላ ቁኑዕ ገጋ መልሲ ክህበ ክንሪኦ ኢለን መርኣይ ጥራሕ እዩ። ከምዚ እንዳገበርኩ መልሲ እንዳመለስና ንኸይድ ማለት እዩ። ሕጂ ወዲአና ኣለኹ ነግረኒ እዩ ክንደይ 50% ፌር ይብለኒ ኣሎ። ደጋጊመ ስጋብ ድሓልፍ ከብሎ ክእል ካብ 8-4 መሊስ ካብ ቁኑዕ ይብለኒ ኣሎ የርእየኒ ኣሎ። ስለምንታይ እዚ ጌጋ ኮይኑ ናብ ዝጠዊቀ ብምርኣይ እቲ መልሲ እዚ እዩ ነይሩ ይብለኒ ኣሎ ስኻ ጠወቅከይኻ እዚ። ስለዚ ከምዚ እንዳረኣኹ እንዳደጋገምኩ ቅልጣፈ እቲ ትምህርቲ እውን በዚ መንገዲ እውን ክመሃሩ ንኽእል እቲ ቅልጣፈስ ብከመይ ድዕቀን ይብለኒ ኣሎ ብዛዕባ ትመልሱ ማለት እዩ። ስለዚ እዚ ዌብሳይት እዚ ወይ ትምህርቲ እዚ ሴርየስ ዝኾነ ወይ ኣካደሚክ መንገዲ ፈለው ዝገብር ኮይኑ ካብ ኩሉ እቲ ናይ ማይክሮሶፍት ናይ ካልእ ትምህርትታት ዝተዋፀ ዓይነት ትምህርቲ እዩ ማለት እዩ። ብከምዚ ኩሉ ነብሲ ወከፍ ምዕራፍ ሕቶም መልሲ እንዳገበርና ንኸይድ። እዛ ዳሽቦርድ ታ ቀንዲ ኩሉ ግዜ ክንኣቱን ክንወፅ ንጥቀመላ እዚኣ እያ። እዚኣ ምስ ጠወቕናያ
ንኣብነት ብዛዕባ እዚ ቴስት ዶወሰድኩ ክሪኦ ተደለየ ኣብዚ መፅሄ ርእዮ እዚ ግሬድ ብዛዕባ እዚ ማልቲፕል ቾይስ ቴስት ማዕረ ክንደይ ክስተይ ገይረ ብዛዕባ ትምህርቲ ክንደይ ፐርሰንት ርእዮ ኣለኹ ካልእ ኩሉ ሓበሬታ ኣብዚ ይነግረኒ። ከምኡ ውን እቲ ረሲት ተሕደለ ተኸፈልኩሉ ናይዚ ትምህርቲ ኣብዚ ይረኽቦ ምስ ወዳእኹ ትምህርቲ ሳይን ኣውት እብላ ማለት እዩ። ኣብዚ መፅአ ብዛ ዳሽቦርድ ኩሉ ግዜ እዚኣ እታ ነታ ኮርስ ንኣትወላን ሎግኣውት ንረክበላን ኣብዚኣ ዳሽ ቦርድ እያ ማለት እዩ። ስለዚ ከም ዝመስል እዚ ዌብሳይት ብጣዕሚ ሲምፕል እንድኾነ እዩ። ዝኾነ ሰብ ሎጊን ገይሩ ክመሃረሉ ድኽእል እዩ። ካብ ዝኾነ ቦታ እዚ ቪድዮ ከዓ ኩሉ ግዜ ኣብኡ ኣሎ ማለት እዩ። ስለዚ ቀኒልና ስለትኩሉ ትዕግዝትኩም ኣብዚ ቪድዮ ሬድ ንገብሮ እዚ ዌብሳይት ሬድ ንገብሮ ብከምዚ መንገዲ ክትብሉ ትኽእሉ ኢኹም። ምናልባት ብኦንላይን ክትከፍሉ ዘይትኽእሉ ሰባት እንድሕር ኣለኹም ብፌስቡክ ንኸውኒ ብከመይ መንገዲ ናብዚ ኮርስ ተኣት ብከመይ ትኸፍሉ ክሕብረኩም እዩ ምናልባት ካርድ ትጥቀሙ ሰባት። ስለዚ ከምቲ ዝበልኩኹም እዚ ወፂ ዘሎ ዋጋ ነቲ ኣብ ሓቂ ክመሃር ደለየ ሰብ እሞ ንከይከብሮ ብምባል ኢና ከምዚ ገርና ዘለና ስጋብ ዕለት 7 ድሕሪ ግን ክወስኪ ምዃኑ ክሕብረኩም ፈቱ ድኾነ ሕቶ ዘለዎ ሰብ ንድሕር ኣሎ ክፅሕፈለ ይኽእል ብፕራይቨት ፌስቡክ ማለት ይቀኒለይ።